سلام كبرات تخاتلتنا كم يوعلكم كم يقنيكم سلام كتكونوا تسفى قبر أباراتنا زي كانوا زخونكم كاتمالي ترخيبا يرنا من زبزحكم أزي أقدر أسخون حبريت محل زي مسألكم زلوه نورمالي أبزق زي زخون مدى بيا مسألكم يد فلان زي نسات هذا لوني دونالد ترامب زمرت له زي مال تمريسو تينا أوغريشن سنبل زقبر له معالتي قدمس بالمقبارم جن أكريبتو كارنسي قدم حجي ترى إزاي فلت في الصامتات فسيمو بريزيدنت يخون الله إذن تايو ميم كوين ناتو ترامب زبال ميم كوين زرقي بدري حسبيتو حدش ميم كوين زرقي حل حدش كريبتو كارنسي مالتي إذن كنوافر له صبغدي حماغدي ميم كوين تاي مالتي نبيتكوين كأنتي تلوا جيرولو الله عبز حل فكرة سلسلة معلتي حفشة هون رأينا نايزمت زلوا حسابات كاكوكم كلمة يجن ناي كريبتو كارنسي مهراكم كون كريبتو كارنسي ختم مهرم سلولي سامي العقبة لكم عبز channel بزعبا ستوك ماركت mainly بزعبا ستوك ماركت كم مجمرك سمو داتا بكباب 10 أرسي بمخفال كتم مهرو تخوليهم بخم يكترخبو عبتنا كومنت سيكشن قد فلكم ويكا لينك سدر لكم عبتنا كومنت صحاف لهم لينك سدركم خلال تقم دلو يكونن اوكي سو نبزي اتزيو كونتروفيرشال ويكا ترى ازاي فلت زينا كحلفكم ترى إزاي فلت قبل كله مالت أنا سميعي يفلتني ترى إيه ترى يكون سميعي هم يفلتني في كورس ولا تعد مخستاي تزير كبو أب كريبتو كارنسي كابز جمر يكون بيتكوين كابز جمر ترى يفلتني موقع بريزيدنت من أمريكا زخون زلو مالتي سبهم إنا بعد نزم زلو 4 عامات is going to be a wild 4 years as you فليز بلا 4 عامات كله ناي بستخدمنا متن أبستوك ماركتينج كريبتون صلوا قبل له خلوا وينتي إيكونومي كتابة زينات كنبوكم هنا كباب 5 سبسكرايبرز بسيكم له 5 شمالتي تانكي خيبل لكم حلف أيدلني رايت سو بذك تمرلكم دونالد ترامبن كم تنيو ستري أوزلهم دونالدن مالانيا ترامبن لانشر ريفال ميم كوين أس كريبتو إندستري هوبس رايز بلنالو تي ناي كريبتو كارنسي إندستري في سيكتور تسفات غيرلو بتعمل عبي اذا عينتي زبزلو اوف كورس دونالد ترامب تحقتات بمغيار مالتي كدمي زنبرو امنا كريبتو زامنو ايكون نيرم ناي بايدن مالتي እዚ ግን بتعمل صلوح قبرلو ዝብል እምነት ኣሎ መጀመርያ ግን ኤዱኬሽን ትምህርቲ ዝመስሉ የለና አህዋት ሚም ኮይን ታይ ማለቲ ንፈልጦ ክንቀራልና ካብስ ኢለ ሚም ኮይን ከም ዝገይሩ ዝብለኩም ሚም ኮይን ሓፈሻዊ ክትሰምዕዎ ሓድሽ ንእሽተይ ትካል መክሰብ ይብሉ ክሳራ ይብሉ ወላ ሓንቲ ጥቅም ዘይብሉ بإنترنت جوك ويكا بعلال طريقة زي خمزي كونيا زي خمزي كونيا بمبال كوميونيتي بمسرح هذا كوميونيتي أبغى أمنه مالتي واجنات هتخيد عملت دوج كوين شبا كبها سمعكم تخونيكم إذا بيجوك بعلال طريقة جمرة عينتي مالتي سلازي بحنسا مسجمرة supply and demand زبالالو بزحت جزء تترخيو كعبي لاسيت فاندامنتال بزي قدس مالتي سلازي إذا خاب بالسوشيال ميديا بفلاي مسنا ريديت تتكم تخونكم نا جي ام اي جيم ستوب بزحلو anyway كمزي ميم كوين وين ميم ستوكس نقول اوكي سلازي زي بهايب زخيدي ولا حنت ريل يوز ريل وول بقى بعلم تقمول ولا حنت تقمي يبلون هايلي فولاتايل مالت لعلن تحتن زبليو مالتي alright قدمي إيجن دونالد ترامب بيتكوين كم عشي بيتكوين كقدس جميرو أبزي كتشحن 19 مودة 19 زصحفو نسو ناي بيتكوين دقافة خم زي كونه كريبتو خم زي كونه كريبتو كارنس كمع سولانا بزي قدس وي إيثريوم يكون مالتي ገንዘቢሉ አያምኑሉኒ ዝኾነ ይኹን ቫልዩ ከም ዘይብሉን ብጣዕሚ ቮላታይልን based on thin air ወይ ካው ለሓንቲ ጥቅም ዘይብሉ ላዕልን ታሕትን ዝብል ከም ዝኾነ ሓበሬታ ኣብ ትዊተር ቢኣብ ኤክስ ጽሒፎን ይርብ ማለት እዩ እዚ ከዓ unregulated ወይ ከዓ ስርዓት ዘይተኸተል ኮይኑ ብፍላይ ምስ ድራግ ትሬድ ድራጋት ክትሸጠሉ ክትገዝኣሉን ዝኾነ ሕጋዊ ዘይኮነ ነገራት ኣክቲቪቲ ንክትፈጻጸሙሉን ጥራዩ ናቱ ጥቅሚ ይዝብ ዘሎ ማት ጥቅሚ ይብሉን ማለት እዩ በተለይ ጋር ዓይኒ ክሪኦ ከሎ አጋጣሚ ኮይኑ ብድሕሪ ዝነበረ እንታይ ኮመንት ገይሩሉ ኣብዚ ዘለኹም you should make a Trump coin ዝብል ሓድሽ ኮይን ከተመጻለካ ኢልዎ ነይሩ አጋጣሚ ኮይኑ ድሕሪ 5-6 ዓመታት ከዓ ኩን ኮይንዎ ትራምፕ ዝበሃል ሚም ኮይን ከፊቱ ኣሎ ማለት እዩ እዚ ግን ማለት ተዋፊርናሉ ጽቡቕሊ እንታይ ዓይነት ሪስክ ዘለዎ ኩሉ ክንገጽም ፍትሪና ማለት እዩ ኦኬ ስለዚ ኣብ ስሪኦ ተሃልይኩም ኣብ ናቱ ዌብሳይት መጀመርያ መስከረ ኩሉ ሰብ ኮንፊዝ ኮይኑ ምክንያቱ ሓቂ ናይ ስርቂ እዩ ሃክ ኮይኑ ዝብሉ ብዙሓት እዮም ነይሮም ኣብቲ ናይ ኮመንትሪኦም ወላ ብሓፈሻ ኣብቲ ኒውስ ማለት እዩ ስለዚ እንታይ ኢሉ my new official Trump meme is here ናተይ official ሓድሽ ኣብዚ ማሲ ኣምፅየ ኣለኹ ክትገዝዋ ትኽእሉ ኢኹም እዚ ዓይነቱ እዚ ከዓ to celebrate everything we stand for which is winning ምዕዋት ኢና ንሕና ጠጠው ንብል ስለዚ በቃ ላሴት ንዑ ኤክስፕሌን ዝገብር ዝገልጽ እዩ ብምባል ነቶም ናቱ ኮሚኒቲ ኣተኪሩ ጽሒፉ ኣሎ ማለት ከም ዝበልኩም ኣብ ኮሚኒቲ ዘተኮረ ክኸውን ዝኽእል እዚ ስለዚ ኣብ ከምዚ ግዜ ኣይሉ ሓበሬታ ሂቡ ብዙሓት ሰባት ገዚኦም ኣብ ሓፂር ግዜ ናይ ብዙሕ ሚኢታት ከም ዝወሰኸ ተራእዩ ኣሎ እዚ ቅድሚ 17-18 ከባቢ ዝናይ ቀዳም ሰንበት ማለት እዩ ኣብ ሓፂር ግዜ ክንደይ ከዳር እይዋ ከም ቀዳሞት ቀሊል ኣይኮነን ንክትገዝኡ anyway ከምዚ ኖርማል ኣብ ኮይንቤዝ ወይ ባይናንስ ወይ ሮቢንሁድ ትገዝኡ ዓይነት ኣይኮነን ቢት ኮምፕሊኬትድ ትምህርቲ ዘልዩ ከም ዝበልኩም ሳሜል ዕዋይ ተማሂርኩም ክግዘኩም ምኽእል
ያ ኣብ ሓፂር ግዜ ናይ ማኢታት ፐርሰንቴጅ ወሲኻ 1 ሚልዮን ዘዋፈረ ሓደ ሰብ 1 ሚልዮን ዘዋፈረ ከባቢ 178 እንዲ ገለ ከባቢ ሚልዮን ኮይን ለይሉ ጽሒፍዎ ነይሩ ሓቂ ናይ ደኖ ግን anyway ከም ዝገብር ሚም ኮይን ብጣዕሚ ሪስክ ትወስድ ኢኻ ማዕረ ነፍስኻ ክትቀትል ዝገብሮም ሰባት ኣለዉ ስለዚ ዶንት ኢንቨስት ስኹም ኣፎርድ ክትገብሩ ዘይትኽእሉ ነገር ገንዘብ እንተኮይኑ ልዕሊ ዓቕምኩም ኣይተዋፍሩ በቃ ዜሮ ከይድ ክእል ኢልኩም ተኣምኑሉ ነገር ጥራይ ክኸውን ይኽእል 80 ሚኢታዊት ኣብዚ ዘሎ ሳፕላይ ካብ ምንዚ ሕዘይ ዶናልድ ትራምፕ እዩ ከባቢ 86 ቶም 10 ዘለዉ ሒዞም እዮም ስለዚ ኣብኦም ዝምርኮስ እዩ ትራምፕ ተሸይጡ ወዳሲ ዜሮ ከይዱ ኣሎ ማለት እዩ ብሕፅር ዝበለ ኦኬ ሶ ኣብ ሓፂር ግዜ ናብ 52 ሚልዮን ማርኬት ካብ ከይዱ ልዕሊ በዓል ማይክሮ ስትራቴጂ ከይዱ መበል 15 ዝዓበየት ክሪፕቶ ካረንሲ ከዓ ኮይና ኣብ ውሽጢ 48 ሰዓታት ላንች ካብ ትኸውን ካብ ትዝርጋሕ ማለት እዩ ኦኬ ሶ እዚ ኣብ ክሪፕቶ ይኹን ኣብ ስቶክ ይኹን ኣብ ታሪክ ቁጠባ ሰሚዕዮ ዘይፈልጥ ፍሉይ ዓይነት ፍጻመታት ኣሎ ናይ በዓል ጌም ስቶፕ ታሪክ ኣሎ ካብ ዜሮ ዝነበረ ላዕሊ ዝኸደ ናይ ዶናልድ ትራምፕ ናይ ባዕሉ ትካላላ ትራምፕ ሚድያ ትበሃል ዲጄቲ ኣብ ሓፂር ግዜ ናብ 80 ሚእትታት ዝነጠረት ከምዚ ዓይነት እሞ ኣብ ውሽጢ 48 ሰዓታት ግን is unheard of ተሰሚዑ ተራእዩን ዘይፈልጥ ማለት ስለዚ ኣብ ሓፂር ግዜ መበል 15 ተሰሪዓ መበል 5 ዘላ ሶላና ከዓ ከምዚ ዝረኣኹማ ካብ 210 ዝነበረት ናብ 300 ከይዳ ናይ 30 ሚእታዊት ዕብየት ኣብ ሓፂር ግዜ ወሲኻ ስለምንታይ ወሲኻ ምክንያቱ እቲ ሚም ኮይን ክዝርግሕዎ ገለ ብሎክቼን ከልዮም እቲ ቴክኖሎጂ ማለት እዩ ከም ዝበልኩም ትምህርቲ ቁርብ ብርትዕ ክብለኩም ክእልቲ ተርሚኖሎጂስ ብሓፈሻ እቲ ሶላና ዝበሃል ብኡ ገይሮም እዮም ላንች ዝገብሩ ስለዚ ኣብቲ ናይ ሶላና ስለዚ ተጠቀሙ ኦፍኮርስ ንዑ ከዓ ሓጊዝዎ ኣሎ ንክትገዝእ ንክትሸይጥን ከተብል ከለካ ብዙሕ ኣታዊታት ክህልዎም ግድን ይኹን ሶላና ስለዚ ሶላና ዋጋኣ ብጣዕሚ ወሲኻ ኣብ ሓፂር ግዜ ማለት እዩ ድሕሪ 2-3 መዓልቲ ፀኒሑ ግን እንታይ ኣጋጢሙ ኣሕዋት ቢትኮይን ፅልዋ ገይሩ ኣሎ ክንሪኦ ኢና መላንያ ሰበይቱ ንዶናልድ ትራምፕ ማለት እዩ ንሳኻ ከምዚ ናይ ትራምፕ ሓድሽ ሚም ኮይን ወል ላንች ጌራ ዘርጊሓ you can buy ኢተር ኢላ ኣብ ትዊተር ወይ ኤክስ ፅሒፋ ከምዚ ትሪእዎ ዘለኹም ማለት እዩ እዚ ሓድሽ ሚም ኮይን ከዓ ኣብቲ ናይ ዶናልድ ትራምፕ ዝገበረሉ ይኹን ቢትኮይን ይኹን ካልእ ነገራት ፅልዋ ገይሩሉ ምክንያቱ ኮንፊዚንግ ፈጢሩ ኣብዚ ዕዳጋ ብጣዕሚ እንታይ ዘጋጥም ዘሎ እንታይ ኮይኑ ዝብሉ ሰባት በዚሖም ማለት እዩ ስለዚ ኣብዚ ትሪእዎ ኣለኹም ኣብ ውሽጢ ደቃይቕ ዝኣክል ናይ ዶናልድ ትራምፕ ዝነበረት ብ40 ሚእታዊት ዋጋኣ ክትጎደል ተራእያ ስለምንታይ መላንያ ትራምፕ ላንች ምስ ገበረት ናታ ኮይን ምናልባት ዝብለኩም ዘለኹ ዝፈልጦ ሰብ የለን ኣብኡ ዋፊሮሞ ዝነበሩ ኣብቲ ናይ ትራምፕ ሓድሽ መፂኡ ካብቲ መናኽእል ኢሎም ከዓ ኣብኡ ውፅኦም ኣብዚ እትዮም ክኾኑ ይኽእሉ እዮም ኣብ ናይ መላንያ ማለት እዩ መናልያ ትራምፕ ትብል ሓድሽ ብምምፃእ 76 ከባቢ ዝነበረት ከም ትሪእዎ ዘለኹም ኣብ ሓፂር ግዜ ናብ 40 ብምውራዳ ናይ 40% ኣርባዕታት ማለት እዩ ኦፍኮርስ ናይ 40 ሚኢታዊት ዋጋ ናይ ትራምፕ ሚም ጎዲሉ ማለት እዩ ብኸምኡ ከዓ ሚሚ ማለት ኖርማል ቢትኮይን ወይ ገለ ከም ዝኮርዳ ትሪእና ኣብ ውሽጢ ደቃይቕ እዚ ግን ማዕረ ከምዚ ክራሽ ኣጋጢሞ ነይሩ ኣብ ካልእ ክሪፕቶ ካረንሲ ናይ ዓለምና ከም በዓል ቢትኮይን እንታይ ኣጋጢሙ ኦኬ ቢትኮይን ከም ትሪእዎ ዘለኹም 106 ነይሩ ኣጋጣሚ ኮይኑ እዚ ትምህርቲ ኣብ ናይ ስቶክ ማርኬት ዝመሃሩ ዘለዉ ምሳና ማለት እዩ እቶም ኣባላት ፈትዎ ኢኹም ተማሂርና ምስ ወዳእና ፅንሕ ኢለ ኣብ ሞባይለይ ይጥቀም ነይረ ማለት እዩ ኒውስ ገለ መሳሊ ሪኦ ነይረ ምስ ስቶክ ማርኬት ኢንጆይ ስለ ዝገብራ ስለ ዝፈቶ ኦኬ 106 ገለ ነይራስ እንዳረእኽዋ ከለኹ ናብ 110 ወሪዳ ናብ 100 ወሪዳ ትሕቲ 100 ማለት እዩ ትሕቲ 100 ሽሕ ወሪዳ ሓንቲ ቢትኮይን ማለት እዩ እንታይ ኮይኑ ገለ ተበልኩስ ናይቲኣ ተዘርጊሑ ስለዝነበረ ፅልዋ ገይሩሉ ሳምሃው ማለት እቲ ማርኬት ኣይፈተውን ማለት እዩ ፍፃመታት እንታይ ዘጋጥም ዘሎ ገንዘብ እዮም ክሰርቁና ደልዮም ሓደ ኮመንት ዝፀሓፉ እንታይ ነይሩ ብዙሕ ዕዳ ስለ ዘለዎም ኣሜሪካስ ሜቢ ዕድኦም መኽፈሊ ክኾኖም ኢሉ ኢና ሃገር ዝገብሮ ዘሎ ወል ኢት ኩድ ቢ ከምኡ እንተዝኸውን ነይሩ ብጣዕሚ ፈተውዎ ነይሮም ግን ኣይኣምኖሉ ነይሩ ዶናልድ ትራምፕ ከምኡ ክገብር እዩ ዝብል እምነት የብለይን ምክንያቱ ሂ ላቭስ ሂምሰልፍ ሶ ማች ንነብሱ ይፈትዩ ብጣዕሚ ካብ ንሃገሩስ ንነብሱ ካብ ወል ኦብቪየስሊ ሰብ ኮሚዲ ካብ ካልእ ነገራት ካብ ገንዘብ ኣብኡ ዝመፀ ካብ ስለምንታይ ንሱ ካብ ናይ ባዕሉ ናይ ውልቁ ገንዘብስ ንካልእ ሳክሪፋይስ ዝገብር ዝብሉ ከዓ ብዙሓት ነይሮም ኣብኡ ማለት እዩ ስለዚ እያ ከም ትሪእዎ ዘለኹም ተመሊሳ ኦል ታይም ሃይ ከዓ ከይዳ ቢትኮይን ናብ 109,000 ገለን ተራእዩ ዘይፈልጥ ALT all time high OTH all time high ማለት እዩ all time high ብምብፅሓ 109 ከይዳ መሊሳ ውሪዳ ሽዑ ከዓ ወሲኻ ማለት እዩ ስለዚ እንታይ ክብለኩም ደልየ ነቲ ዝመፅእ ዘሎ 4 ዓመታት ኣሕዋት it's going to be crazy it's going to be madness crazy ወይ ከዓ ፅሉል ዓይነት 4 ዓመታት ክንርኢ ትፅቢት ትግበረሉ
So yeah, it's going to be crazy. ብጣዕሚ ፅሉል ዝኾነ 4 ዓመታት ክንርኢ ኢና ምክንያቱ ዶናልድ ትራምፕ ሓደ ካብቶም ኮንትሮቨርሻል ዝኾነ ናቱ ሓሳባት ዘይርዳእካ ድልየቱ ዝዛረብ ማርኬት ኣይገድሶ ናይ ካልእ ሰብ ኣየፍርሖ ታሪፍ ዶ ገለል እንዳበለ ብዙሕ ኮንትሮቨርሻል ኣለዎ ስለዚ ስቶክ ማርኬት ይኹን ክሪፕቶ ማዕረ ከምዚ ምንቅስቃሳት ክገብሩ ክንፅበዮ ኣለና ማለት እዩ ኦኬ ያ ብዙሕ ዜናታት ክህልወና እዩ እንዳምፃልናልኩም ከይና ብፍላይ ኣብዚ ሰሙን ክልተ ሰሙን ዝመፅእ ዘሎ ፅባሕ ናይ ኣምሶለይ ሶላና ኸኢላ ክሪፕቶ ስለ ዝፅናሕኩ ፅባሕ ናይ ኔትፍሊክስ ኤርኒን ኣለና ኣብዚ ቻነል ላይቭ ክቦኩሜ ስለ ዝተዳለኹም ክፅንሑ ትኽእሉ ኢኹም ንዑ ማለት እዩ ቅድሚኡ ግን ብዛዕባ ስቶክ ማርኬት ብኸመይ ክንመሃር ትብሉ ኣብዚ ለኩም ከባቢ 8 ኣለኹም ኦፍኮርስ ታንኪዩ ኣብዚ 22 ገለ ተመሊእኩሞ ሓድሽ ትምህርቲ ናይ ቀዳም ሰንበት ንብላ ክቦኩሜ ስለዚ ሓድሽ ምስኣትኩም ግን ኣብቲ ናይ ቻት ዝብል ኣሎ ሎጊን ምስ ገበርኩም ፔትሮን.com ኣብ ቻት ኢልኩም ኣብኡ ክስድርኩም እየ ሊንክ ኣብኡ ብምጥዋቅ ኣብኡ ሳብ ግሩፕ ተኣትዉ ትኽእሉ ኢኹም ሊንክ ኣብኡ የስድርኩም እዩ ሓፈሻዊ ስለዚ ኣብኡ ኣለኩም እንታይ ኣነ ዝገዝኦ ዘለኹ ስቶክ ዲኹም ክትርእይዎ ስቶክ ማርኬት ከዓ ካብ ቀዳማይ ክሳብ ሸውዓይ ክፋል ኣለኩም ናይ ገዛውቲ ኣለኩም ኣብዚ ኣፍሪቃ ትረዲኹም ናይ ኣፍሪቃ ወፍር ማለት እዩ ኣብዚ ትረዲኹም ከዓ ኦፍኮርስ ዝተፈላለየ ዓይነት ትካላት ፈንዳሜንታል ክንረክብ ከለና ኩሉ ዝሓቆፈ ኣለኩም ኣብ ፔትሮን ጆይን ትገብሩ ማለት እዩ ኦኬ ስለዚ ኣበይ ክትረክብዎ ትኽእሉ እዚ ከዓ ኣብ ኮመንት ሴክሽን ኣብቲ ናይ ኮመንት ሴክሽን ክገድፈልኩም እየ ብከምኡ ክትረክብዎ ትኽእሉ ኢኹም ኦፍኮርስ ሓጋዝ ትኮንኩም እዚ ኣህዋት ኣብቲ ናይ ኮመንት ሴክሽን ግደፍለይ ምክንያቱ 450,000 ሳብስክራይበርስ በፂሕና ኣለና ኣብዚ ግዜ እዚ ስለዚ ብዝሒ ስለ ዘለዎም ናትኩም ጠለባት እንዳሰማዕና ብዙሕ ምምሕያሻት ክንገብረሉ ብከመይ ኢኻ ካብ ላይቭ ዝህበኩም ሕፅር ዝበለ ቪድዮ ሰሪሐ ዝስደልኩም ዘለኹ እዚ ከመይ ከም ዝረከብኩም ናትኩም ኮመንትን ናትኩም ላይክን ኣዝዩ ክሕግዞ ክእል እዚ ቻነል ናት ናይ ፋይናንሻል ኤዱኬሽን ኣተወኪርና ስለንምህር ክሳብ ሕጂ ምሳይ ንጥናሕኩም እንዳመስገንኩ برخ معلتي سنة يزخونة ناي وفري عمد كون لكم يمنا رح سعود عمد إيجن تاجي